ሰላም፣ ከመይ ትኾኑ ክቡራት ተኸታተልቲ ሲኤምኤ ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ኣብ ናይ ትማሊ መበል 12 መድረኽ ድሒሩ ዝተመሓየሸ ደረጃ ከም ዝሕብሮ፣ ኣብዛ መድረኽ ሳልሳይን ሓምሻይን ተርታ ዝሓዙ ኣርናውድ ዲማርን ማርክ ካቫንዲችን ኣብ ግዜ ቅጽበታዊ ውድድር ብዝተኸተልዎ ቅዲ ተቐጺዖም ናብ መበል 67ን 68ን ተርታ ተደፊኦም። በዚ መሰረት ጀርመናዊ ፓስካል ኣኬርማን ሳልሳይ፣ ሻድሻይ ተርታ ሒዙ ዝነበረ ያስፐር ፊሊፕሰን ድማ ራብዓይ ተርታ ክሕዝ ተገይሩ። በዚ መሰረት ኣብ ናይ ነጥቢ ኤርትራዊ ቢንያም ግርማይ ብ328 ነጥቢ መሪሕነት ቀጠልያ ማልያ ብናይ 107 ነጥቢ ፍልልይ ኣስፊሑ። ቤልጂማዊ ያስፐር ፊሊፕሰን ብ221 ነጥቢ ካልኣይ፣ ፈረንሳዊ ኣንቶኒ ቱርጊስ ብ141 ነጥቢ ሳልሳይ ተርታ ሒዞም እዮም ናብዛ መበል 13 መድረኽ ኣቕኒዖም። ብዘይካዚ ኣብ ናይ ትማሊ መድረኽ ኣባላት ኣልፔስን ቤልጂማዊ ጆናስ ሪካርትን ዴንማርካዊ ኣንደርሰን ግራግን ኣባል ኣስታና ካዛኪስታናዊ የቨኒ ፌዶሮቭን ካብ ዝተገደበ ግዜ ደንጉዮም ብምእታዎም ካብዚ ውድድር ዝተኣለዩ ተቐዳደምቲ ዝነበሩ እዮም። ኣርእስቱ ብቢንያም ግርማይ ተባሒቱ ዝርከብ ቱር ዲ ፍራንስ ዓርቢ 12 ሓምለ ብመበል 13 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ኣገን ተበጊሶም ኣብ ፓው ትዛዘም 165.3 ኪሎ ሜተር ዝርሕቀቱ ንከም ቢንያም ግርማይ ዝኣመሰሉ ተቐዳደምቲ እተርብሕ መድረኽ እዮም ኣካይዶም። ኣብዞም ዝሓለፉ 12 መድረኻት እቲ ዝበዝሐ ናይ ግዜ መቑሽ ዝረኸበ ተቐዳዳማይ ኣባል ኢልተር ማርሸ ቢንያም ግርማይ እዩ። ቢንያም ብ42 ካልኢታት ናይ ግዜ መቑሽሽ ልዕሊ ታዴ ፖጋጃን ያስፐር ፊሊፕሰንን ጸብለል ኢሉ ዝርከብ ተቐዳዳማይ እዩ። ኣብ መበል 12 መድረኽ መውደቕቲ ዘጋጥሞ ኣባል ሬድ ቡል ቦራ ሃንስግሮ ስሎቬናዊ ፕሪሞዝ ሮግሊች በቲ ዘጋጠሞ መውደቕቲ ምኽንያት ካብዚ ውድድር ተኣልዩ። በዚ መሰረት እቲ ኣብ መንጎ ኣርባዕተ ኣፍራስ ዝነበረ ቅልስ ናብ ሰለስተ ኣፍራስ ቀኒሱ። ብዘይካ ፕሪሞዝ ሮግሊች ኣባል ኮፊዲስ ስጳኛዊ ጄሱስ ሄራዳ እውን ኣብዛ መድረኽ ዝበኾረ ተቐዳዳማይ እዩ። ምስ ፕሪሞዝ ሮግሊች ምስ ጄሱስ ሄራናዳን ብድምር 16 ተቐዳደምቲ ካብዚ ውድድር ተኣልዮም ኣለዉ። ነዛ መድረኽ ኤርትራዊ ኣባል ቤልጅማዊት ክለብ ኢንተር ማርሸ ቢንያም ግርማይ ክዕወተላ እዩ ዝለዓለ ግምት ረኺቡ። ንቢንያም ተኸቲሎም ድማ ብቐደም ሰዓብ ከም ያስፐር ፊሊፕሰን፣ ወንት ቫን ኣርት፣ ኣርናውድ ዲላይን፣ ፓስካል ኣኬርማን፣ ዲላን ግሪኖቨግን፣ ማርክ ካቫንዲሽ፣ ማቲው ቫንደርፖል፣ ኣሌክሳንደር ክሪስቶፍን ፈርናንዶ ጋቬራን ዕዉታት ናይዛ መድረኽ ክኾኑ ብሕጹይነት ካብ ዝቐረቡ ተቐዳደምቲ ነይሮም። ድሕሪ ምጅማር ውድድር ብቁጽሪ ብርክት ዝበሉ መጥቃዕቲ ኣብ ዓባይ ጉጅለ ተኻይዶም። ኣብ 4 ኪሎ ሜተር ከም ዮናስ ኣብርሃምሰን፣ ማግናት ኮርት፣ ዴቪድ ባለሪኒ፣ ሮፋንክ ቫንደን ብሮክ፣ ኔልሰን ፓውለስ፣ ማቲው ቫንደርፖል፣ ኣዳም ያተን፣ ያን ትራንቲክ፣ ማቴጅ ሞሪክ፣ ሩይ ኮስታ፣ ሚካኤል ክዊቶውስኪን ኦየር ሊዝካኖን ዝነበረዋ 20 ተቐዳደምቲ ዝነበረዋ ጉጅለ ኣብ ቅድሚት ተመስሪታ። ኣብ 5 ኪሎ ሜተር ከም ክሪስቶፈር ላፖርተ፣ ኬቨን ቫኩሊን፣ ብራያን ኮካርድ፣ ቫለንቲን ማዶውስን ዝርከቦም ሽዱሽተ ተቐዳደምቲ ንናይ ቀዳማይ ጉጅለ ንምጽንባር ካብ ዓባይ ጉጅለ ኣጥቂዖም። ኣብ 6 ኪሎ ሜተር ቀዳመይቲ ጉጅለ ንካልኣይቲ ጉጅለ ናይ 8 ካልኢት፣ ንዓባይ ጉጅለ ድማ ናይ 15 ካልኢታት ናይ ግዜ ጋጋ ኣንጺፋትለን። ኣብ 18 ኪሎ ሜተር ዮናስ ኣብርሃምሰን ካብ ቀዳመይቲ ጉጅለ ስካቶ ገይሩ ንቕድሚት ገስጊሱ። ኣብዛ መድረኽ ኣባል እስራኤል ፕሪምየር ቴክ ያኮብ ፋልሳንግ መበል 350 ናይ ግራንድ ቱር መድረኹ ኣብ ምክያድ ዝርከብ ተቐዳዳማይ እዩ። ኣብ 27 ኪሎ ሜተር ዓባይ ጉጅለ ኣብ ክልተ ተመቒላ፣ ቀዳመይቲ ጉጅለ ንከም ታዴ ፖጋቻ፣ ኤቨኖፔል ቬንጋርድ፣ ጃኦ ኣልሜዳ፣ ማቴዎ ጆርገንሰንን ወንት ቫን ኣርትን ዝነበረዋ ጉጅለ ናይ 26 ካልኢታት፣ ንዓባይ ጉጅለ ድማ ናይ 34 ካልኢታት ናይ ግዜ ጋጋ ኣንጺፋትለን። ኣብዚ ርሕቀት ኣባል ዩኤኢ ኢማራት ስጳኛዊ ኩዋን ኣይሶ ብሕማም ምኽንያት ውድድር ኣቋሪጹ። ምስ ምምጻእ ናይ ዓቐብ መድረኻት ምእላይ ኩዋን ኣይስ ንታዴ ፖጋቻ ዓቢ ጽፍዒት እዩ። ኣብ 33 ኪሎ ሜተር ናህሪ ተቐዳደምቲ ኣብ ሰዓት 48.8 ኪሎ ሜተር ይሕምበቡ ነይሮም። ኣብ 34 ኪሎ ሜተር ዓባይ ጉጅለ ንታዴ ፖጋቻ ዝነበራ ካልኣይቲ ጉጅለ ምስኣ ጸንቢራታ። ቀዳመይቲ ጉጅለ 21 ተቐዳደምቲ ሒዛ ጉዕዞኣ ትቕጽል። ኣብዛ መድረኽ ታዴ ፖጋቻ ብማልያ ዩኤኢ ኢማራትስ መበል 300 ጸወትኡ የካይድ ኣሎ። ኣብ 70 ኪሎ ሜተር ፈረንሳውያን ሮማን ግሬጎር፣ ጁልየን በርናርድን ማግናስ ኮርትን ሚካኤል ኩዊቶክስክን ንቀዳመይቲ ጉጅለ ኣጥቂዖም ሓዳስ ቀዳመይቲ ጉጅለ መስሪቶም። ኣብ 88 ኪሎ ሜተር ኣብ ዝነበረት ናይ ኢንተርሚድየት ቅጽበታዊ ውድድር ፈረንሳዊ ሮማን ግሪጎር ቀዳማይ ኣትዩ 20 ነጥቢ ድማ ወሲዱ። ጁልየን በርናርድን ማግነስ ኮርትን ካልኣይን ሳልሳይን ኣትዮም 15ን 13 ነጥቢ ወሲዶም። ዝተረፉ ተቐዳደምቲ ክሳብ እታ ናይ መወዳእታ ሓንቲ ነጥቢ ተማቒሎም። እዛ ናይ ነጥቢ ውድድር ብዝሃደሙ ተቐዳደምቲ ተጸንቂቐን ብምህላወን ካብ ዓባይ ጉጅለ ሃዲሙ ነጥቢ ዝወስድ ተቐዳዳማይ ኣይክህሉን እዩ። እዚ ግን ንቢንያም ግርማይ ዘርብሕ እዩ። ኣብ 95 ኪሎ ሜተር ዓባይ ጉጅለ ኣብ ካልኣይቲ ጉጅለ ዝጸንሑ ተቐዳደምቲ ሓዊሳቶም። ኣብ 105 ኪሎ ሜተር ዓባይ ጉጅለ ኣብ ክልተ ተገሚዓ። ኣብ ቀዳመይቲ ክፋል ዓባይ ጉጅለ ከም ታዴ ፖጋቻ፣ ዮናስ ቪንጋርድን ካርሎስ ሮድሪገዝን ማቴዎ ጆርጊንሰንን ሬምኮ ኤቨነፔል፣ ቢንያም ግርማይን ዝኣመሰሉ 18 ተቐዳደምቲ ሓቒፋ ኣላ። ኣብ 112 ኪሎ ሜተር ቁጽሪ ናይዛ ቀዳማይ ክፋል ዓባይ ጉጅለ ናብ 42 በሪኹ። ቢንያም ግርማይ ኣብዛ ጉጅለ ንሓደ ወዲ ጋንትኡ ቤልጂማዊ ላውረንስ ሬክስ ጥራዩ ምስኡ ሒዙ ዘሎ። መወዳድርቲ ፊሊፕሰን ብውልቁ ጥራዩ ኣብዛ ጉጅለ ተሪፉ። ከም ዎንቲዮ ፖልስ፣ ማቲው ቫንደርፑል፣ ሉዊስ ማንኬስ፣ ማርክ ካቫንዲሽ፣ ፈርናንዶ ጋቬራ፣ ቶማስ ፒድኮክ፣ ማቴጅ ሞሆሪክ ካብ ቀዳመይቲ ክፋል ዓባይ ጉጅለ ዝተረፉ ተቐዳደምቲ እዮም። ኣብ 115 ኪሎ ሜተር ቀዳማይ ጉጅለ ኣብ ትሕቲ ሙሉእ ምቁጽጻር ቀዳመይቲ ክፋል ዓባይ ጉጅለ ኣትያ። ኣብ 125 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቶቢያስ ጂንሰን ቀዳማይ ኣትዩ ሓንቲ ነጥቢ ድማ ወሲዱ። ኣብ 127 ኪሎ ሜተር ኢኳዶራዊ ኣባል EF ኤዲኬሽን ሪቻርድ ካራፓዝን ኣባል ኡኖ ኤክስ ፕሮ ቶቢያስ ጆንሰንን ስካቶ ገይሮም ንቕድሚት ገስጊሶም። ኣብ 130 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 20 ካልኢትን ንሳልሰይቲ ጉጅለ ድማ ናይ 40 ካልኢታት ናይ ግዜ ጋጋ ኣንጺፋትለን። ቢንያም ግርማይ ኣብ ዝሓለፉ 12 መድረኻት ዝኣከቦ ናይ UCI ነጥቢ 1000 በጺሑ። በዚ መሰረት ኤርትራን ኢንተርማርቸን ኣብ ውሽጢ 12 መዓልታት 1000 ናይ UCI ነጥቢ መንገዲ ቢንያም ግርማይ ረኺበን። ኣብ 136 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቶቢያስ ጆንሰን ቀዳማይ ኣትዩ ሓንቲ ነጥቢ ድማ ወሲዱ። ጾታ ንኽዛዘም 22 ኪሎ ሜተር ምስ ተረፎ ሪቻርድ ካራፓስን ቶቢያስ ጆንሰንን ብዓባይ ጉጅለ ተታሒዞም። ጾታ ንኽዛዘም 18 ኪሎ ሜተር ምስ ተረፎ ኣባል ሊድል ትሬክ ያስፐር ስቲቨን፣ ቤልጅማዊ ኣባል ሎቶ ብረንት ቫን ሞርን ኣባል ቶታል ኤነርጂ ፋቢያን ግሪሌንን ስካቶ ገይሮም ኣጥቂዖም። ጾታ ንኽዛዘም 14 ኪሎ ሜተር ምስ ተረፎ ፋቢያን ግሪለር ብዓባይ ጉጅለ ተታሒዙ። ጾታ ንኽዛዘም 12 ኪሎ ሜተር ምስ ተረፎ ክሪስቶፈር ላፖርተ፣ ማቲው ቡርጋውድን ኣጥቂዖም ኣይጸንሑን ግን ተታሒዞም። ጸኒሑ ፈረንሳዊ ኣባል ቶታል ኤነርጂ ማቲው ቡርጋውድ ኣጥቂዑ፣ መጥቃዕቲ ግን ዕዉት ኣይነበረን። ጾታ ንኽዛዘም 3 ኪሎ ሜተር ምስ ተረፎ ዮናስ ኣብርሃምሰን ኣጥቂዑ ኣይጸንሐን፣ ድሕሪ ዝተወሰነ ርሕቀት ብዓባይ ጉጅለ ተታሒዙ። ጸወታ ንኽዛዘም 1 ኪሎ ሜተር ምስ ተረፎ ሰለስተ ኣባላት ኢንተርማርሸ ንቢንያም ግርማይ ወጢጦም ንቕድሚት ይጉስጉሱ ኣለዉ። ኣብ ጽቡቕ ቦታ ዝነበረ ቢንያም ግርማይ ብጎኑ ብዝመጸት ጉጅለ ተዓጽዩ ብዝግባእ ቅጽበታዊ ውድድር ከካይድ ኣይከኣለን። ነዛ መድረኽ ቤልጅማዊ ያስፐር ፊሊፕሰን ብ3 ሰዓትን 23 ደቂቕን 9 ካልኢትን ዕዉት መበል 13 መድረኽ ቱር ዲ ፍራንስ ኮይኑ፣ ቤልጅማዊት ዎን ቫን ኣርትን ጀርመናዊ ፓስካል ኣኬርማንን ካልኣይን ሳልሳይን ኮይኖም ሕንጻጽ ረጊጾም። ንስክላ ካብ መውደቕቲ ዝደሓነ ቢንያም ግርማይ ራብዓይ ተርታ ሒዙ ንሓምሻይ ግዜኡ ምስ ብሉጻት 10 ውድድሩ ኣዚሙ። በዚ መሰረት ታዴ ፖጋቻ ብ52 ሰዓትን 40 ደቂቕን 58 ካልኢትን መሪሕነት ዓቂቡ ወጺኡ። ቤልጂማዊ ሬምኮ ኦቬኖፔል ብደቂቕን 6 ካልኢትን ድሒሩ ካልኣይ፣ ዮናስ ቪንጋርድ ብደቂቕን 14 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ 73 ደረጃ ኣመሓይሹ መበል 48 ተርታ ሒዙ ኣሎ። ብነጥቢ ኤርትራዊ ቢንያም ግርማይ 346 ነጥቢ መሪሕነት ቀጠልያ ማልያ ብናይ 75 ነጥቢ ፍልልይ ዓቂቡ ቀዳማይ ኮይኑ ይመርሕ ኣሎ። ቤልጂማዊ ያስፐር ፊሊፕሰን ብ271 ነጥቢ ይስዕቦ። ፈረንሳዊ ኣንቶን ቱርጊስ ብ141 ነጥቢ ሳልሳይ ተርታ ሒዙ ይኽተሎም። ስሎቬናዊ ታዴ ፖጋቻ ብ36 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ኣብርሃምሰን ብማዕረ 36 ነጥቢ ካልኣይ፣ ዮናስ ቪንጋርድ ብ28 ነጥቢ ሳልሳይ ተርታ ሒዙ ኣሎ። ቤልጂማዊ ሬምኮ ኦቨኖፔል መሪሕነት ብሉጽ መንእሰይ ውሑስ ገይሩ ኣሎ። ስጳኛዊ ካርሎስ ሮድሪገዝን ኮሎምቢያዊ ሳንቲያጎ ቡትራጎን ካልኣይን ሳልሳይን ተርታ ሒዞም ይኽተልዎ። ቢንያም ግርማይ 14 ደረጃ ኣመሓይሹ ዓስራይ ተርታ ሒዙ ኣሎ። ብጋንታ UAE ኢማራትስ መሪሕነታ ቀጺላ ኣላ። ቱር ዲ ፍራንስ ቀዳም 13 ሓምለ ብመበል 14 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 151.9 ኪሎ ሜተር ዝርሕቀቱ ውድድር ከካይዱ እዮም። ዙርቺንካይ ሌክ ዓርቢ 12 ሓምለ ብሻድሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 205.6 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ነዛ መድረኽ ኢጣልያዊ ኣባል ቢንጎል ዴቪድ ፕሬስኮ ቀዳማይ ኮይኑ ተዓዊትላ። ቻምፒዮን ኣፍሪቃ ኣባል ኣስታና ሄኖክ ሙሉብርሃን ካብ ዕዉት መድረኽ ግዜ ከይከስረ ሓምሻይ ተርታ ሒዙ ሕንጻጽ ረጊጹ። ዙርቺናክ ሌክ ኣኳደራዊ ኣልቬሮ ሴፓዳ ቀዳማይ ኮይኑ ይቕልሶ ኣሎ። ሄኖክ ሙሉብርሃን ብ2 ደቂቕ 26 ካልኢትን ድሒሩ ራብዓይ ተርታ ሒዙ። ብነጥቢ ሄኖክ ሙሉብርሃን ብ58 ነጥቢ መሪሕነቱ ዓቂቡ ወጺኡ። ስጳኛዊ ማሪዮ ኣፓራሲዮ ብ23 ነጥቢ ኣንበሳ ዓቐብ ቺናይ ሌክ ኮይኑ ይቕጽል ኣሎ። ሄኖክ ሙሉብርሃን ብ19 ነጥቢ ሳልሳይ ተርታ ሒዙ ኣሎ። ዙርቺናይ ሌክ ቀዳም 13 ሓምለ ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 168.5 ኪሎ ሜተር ዝርሕቀታ ውድድር ከካይዱ እዮም። ስጳኛዊ ሓላው ውዳት ክለብ ቸልሲ ኬፓ ኣሪዛብላጋ ካብ ክለባት ስዑዲ ንምስጋር ኣመልኪቱ ዝመጾ ጠለብ ከም ዝነጸገ ማዕከናት ዜና እንግሊዝ ገሊጸን። ዝሓለፈ ዓመት ብማህረምቲ ንሙሉእ ዓመት ስፖርት ዝተኣለየ ቲቦ ኮርቱዋ ንምትካእ ንመሳርዕ ቸልሲ ነጺጉ ናብ ማድሪድ ዘምርሐ ኬፓ ኣብታ ክለብ ብመንእሰይ ሓላው ውዳት ሉቲን ተበሊጹ መንበር ተቐየርቲ ከማሙቕ ድሕሪ ምጅማሩ ማድሪድ ንናይ ልቓሕ ውዕል ክትስርዘላ ንቸልሲ ዘቕረበተላ ጠለብ በታ እንግሊዛዊት ክለብ ብምንጻጉ ክሳብ ናይ ልቓሕ ውዕሉ ዝዛዘም ምስታ ኣብ ርእሰ ከተማ ስጳኛ ዝመደበራ ክለብ ክጸንሕ ከም ዝተገደደ ይዝከር። ማድሪድ ንኬፓ ውዕሉ ከተናውሓሉ ዝጸንሐት ትንቢት ድሕሪ ሓላው ውሉዳት ኣንድረ ሉኒን ምስታ ክለብ ነዊሕ ዘጽንሖ ውዕል ምፍራሙ ከም ትኪ ምብናኑ ዝፍለጥ ኮይኑ ናብ ኣደ ክለቡ ቸልሲ ተመሊሱ ኣብ ዘለወሉ እዋን ቸልሲ ነዚ ሓላው ውሉዳት ኣብ መሳርዓ ክተጽንሖ ድላይ ከም ዘይብላ እዩ ዝጥቀስ። ንኬፓ ንምፍራም ማዕጾ ቸልሲ ዝኳሕኩሐት ስዑዳዊት ክለብ ኣል ኢቲሓድ እያ። ጀርመናዊት ክለብ ባየር ሙኒክ ንኣብ ራዳር ክለባት ቶተንሃምን ፒኤስጂን ኣትዩ ዝርከብ ተጻዋታይ ክለብ ረንስ ዲዛየር ዱ ንምፍራም ዘቕረበቶ 35 ሚልዮን ዩሮ በታ ፈረንሳዊት ክለብ ተነጺጉ። ዲዛየር ዱ ኣብዚ ዓመተ ስፖርት ብማልያ ረንስ ብሉጽ ብቕዓት ካብ ዘርኣዩ ተጻወትቲ ኣብ ቅድሚት ዝስራዕ ኮይኑ እዛ ክለብ ኣብ ዝሓለፈ 7 ዓመታት ካብ ተሳትፎ ኤውሮጳዊ ውድድር ንፈለማ ግዜ ወፂኣ ምህላዋ ክትከስሮ ከም ትኽእል እዩ ዝጥቀስ። ክብረ ወሰን ክለብ ረንስ ሒዙ ካብታ ክለብ ዝተሸጠ ተጻዋታይ ቤልጂማዊ ኣከፋፋሊ ማን ሲቲ ጀረሚ ዶኩ ኮይኑ እዚ ቤልጂማዊ ብ60 ሚልዮን ፓውንድ ካብ መሳርዕ እዛ ክለብ ከም ዝተሸጠ ዝዝከር ኮይኑ ቦርድ ክለብ ረንስ ዲዛየር ዶው ነዚ ብዶኩ ተታሒዙ ዘሎ መጠን መሰጋገሪ ክፍሊት ክሰግሮ ከም ዝኾነ እዮም ዝገልጹ። ባየር ሙኒክ ነዚ ብክለብ ረንስ ዝነጸገቶ መጠን ክፍሊት ወሲኻ ዳግማይ ጠለብ ከተውርድ ትጽቢት ዝግበር ኮይኑ ረንስ ንቶተንሃም ፒኤስጂን ብርክት ዝበለ ክፍሊት ሒዘን ክመጻ ትጽቢት የሕዲራ ከም ዘላ ጋዜጣ ላፕሪሲያን ትሕብር። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን።